እንቋቑሖ ጠቓሚነቱ ክሳብ ሕጂ ብዘይተነፅረ ብዝመስል እሰብ እርሱ ድማ ብዝጋጮ ሓበሬታ ዝተኸበ ዓይነት ምግቢ እዩ። እንቋቑሖ ብዘለዎ ልዑል መጠን ኮሌስትሮል ጠንቂ ብዙሓት ፀገማት ልብን ሰራወር ደምን ከም ዝኾነ ይግመት። እዚኣቶም ግን ግጉያትን ብሓደሽቲ መጽናዕቲ ዝፈሸሉን ሓበሬታታት እቲ ኣዝዩ ምዕቡልን ብቐሊሉ ዝርከብን እንቋቑሖ እዮም። ብዓይኒ ክረአ ካብ ዘይክእል ዋህዮ ናብ ሙሉእ ፍጥረት ጨቒት ንምልዋጥ ዝኣክል እኹል ፍልፍል ምግብን ኣድለይቲ ንጥረ ነገራትን ዝሓዘ እንቋቑሖ ኣብ መዓልታዊ ምግብና እንተደኣ ተሓዊሱ ኣብ ዝተወሰኑ ሰሙናት ርኡይ ለውጥን ብዙሓት ጥቕምታትን ንኣካልን ሰብነትና ይህበና። ሰላም ተኸታተልቲ ድራር ሾው ሰላም ክትኮኑ ናይ ኩሉ ግዜ ምኞትና እዩ። ሎሚ 5 ብሉፃት ጥቕምታት እንቋቑሖ ዘርእስታ ሓፃር ቪድዮ ሒዘልኩም ቀሪበ ኣለኹ። ንኽትከታተሉን ይዕድም። ሰናይ ፃንሒት። እንቋቑሖ ሓንቲ ዋህዮ ናብ ጨቒት ንኽትዓቢ ዘድልዩ ንጥረ ነገራት ኣማሊኡ ዝሓዘ ወሃቢ ህይወት ውፅኢት ደርሁ እዩ። ሓንቲ እንቋቑሖ 70 ካሎሪስ ሓይሊ ወሃብቲ፣ 6 ግራም ፕሮቲን፣ ጠቐምቲ ቅብኣታት ወይ ድማ ሞኖ አንሳቹሬትድ ፋቲ አሲድስ ኤንድ ፖሊ አንሳቹሬትድ ፋቲ አሲድስ፣ ካልሲየም፣ ዚንክ፣ ፎስፈረስ፣ ሰሌኒየም፣ ከምኡውን ቪታሚናት A፣ B5፣ B12፣ B2፣ B6፣ B9፣ D፣ ኢን፣ ኬይን ከምኡውን ኦሜጋ 3 ፋቲ አሲድስ፣ ኮሊን ዝኣመሳሰሉን ዝሓዘ እንትኸውን ካብቶም ምሉኣትን ብጠቓሚ ንጥረ ነገራትን ዝተመልኡ ዓይነታት ምግቢ እቲ ዋና እዩ። እንቋቑሖ ዝሕዞ ልዑል መጠን ፕሮቲን ንህንፀትን ፍልፍል ሓይልን ኣካልና ዘላቒ ስምዒት ዕግበትን ንቕሓትን ዝህብ ይገብሮ። ልዕል ዝበለ መጠን ፕሮቲን ዝረክብ ኣካል ንንውሕ ዝበለ እዋን ስምዒት ጥሜት ስለ ዘይመጽኦ በዝሒ ንበልዖ ምግቢ ብምቕናስ ንምቕናስ ክብደት ሰውነት እንቋቑሖ ተመራፂ ይገብሮ። እንቋቑሖ እቲ ብሉፅ ፍልፍል ተፈጥሯዊ ኮሌስትሮል እንትኸውን ካብ 150 ክሳብ 160 ሚሊግራም ኮሌስትሮል ብማእኸላይ ኣብ ሓንቲ እንቋቑሖ ይርከብ። ልዑል መጠን ኮሌስትሮል ኣብ እንቋቑሖ ምህላው ንኣሉታዊ ርድኢት ጥቕምታት እንቋቑሖ ልዑል ኣበርክቶ ዝገበረ እዩ። ኮይኑ ግና ኣብ እንቋቑሖ ዝርከብ ኮሌስትሮል ብመጠን HDL ወይ ድማ ሃይ ዴንሲቲ ሊፖፕሮቲን ወይ ድማ እቲ ጠቓሚ ዓይነት ኮሌስትሮል ዝማዕበለ ስለ ዝኾነ ኣብ ደምና ንዝርከብ መጠን ሃይ ዴንሲቲ ሊፖፕሮቲን ኮሌስትሮል ሓፍ የብሎ። ኮሌስትሮል ብ-HDL ወይ ድማ ሃይ ዴንሲቲ ሊፖፕሮቲንን ብ-LDLን ወይ ድማ ሎው ዴንሲቲ ሊፖፕሮቲንን ተባሂሎም ዝኽፈሉ ዓይነታት ዝርከብ እዩ። HDL እቲ ጠቓሚ ዓይነት እንትኸውን ኣብ ሰራወር ደምና ብዝተፈላለዩ ምኽንያታት ንዝእከቡ ቅብኣታት መብዛሕትኡ ግዜ ሎው ዴንሲቲ ሊፖፕሮቲን ናይ ምውጋድን ምፅራይን ጥቕሚ ዝህብ ጽቡቕ ዓይነት ቅብኣት እዩ። ብኣንጻሩ ሎው ዴንሲቲ ሊፖፕሮቲን ወይ ድማ LDL ብተጻራሪ መልክዕ ኣብ ሰራወር ደም ብምእካብ ወይ ድማ ፕላክ ብምፍጣር ንምዕባስ ትቦታት ደምን ኢሉ ንፀገማት ጸቕጢ ደም፣ ልቢ ከምኡውን ስትሮክ ዘቃልዕ ጎዳኢ ዓይነት ኮሌስትሮል እዩ። ስለዚ እንቋቑሖ ዘለዎ ልዑል ትሕዝቶ ጠቓሚ ኮሌስትሮል ነቲ ጎዳኢ ኮሌስትሮል ድማ ጉድኣቱ ዘካሓሱ ንጥረ ነገራትን ተመራፂ ፍልፍል ተፈጥሯዊ ኮሌስትሮል ይገብሮ። ሃይ ዴንሲቲ ሊፖፕሮቲን ካብቶም ነባራዊ ስራሕቱ ምቁፅጻር መጠን ኮሌስትሮል፣ መጠን ኢንሱሊን ኢሉውን መጠን ሽኮር፣ ምቁፅጻር መጠን ዝውውር ቴስቶስትሮን፣ ኤስትሮጅንን ኮርቲዞልን ዝበሃሉ ሆርሞናት ዝሰርሕ ዓይነት ኬሚካል እዩ። ብተወሳኺ ኣብ እንቋቑሖ ዝርከቡ ቅብኣታት ኦሜጋ 3ን ሞኖ አንሳቹሬትድ ፋቲ አሲድስን ፖሊ አንሳቹሬትድ ፋቲ አሲድስን ንጥዕናን ዕቤትን ሓንጎል ንምቁፅጻር መጠን LDL ኣብ ደምና ከምኡውን ዝውውር ኢንሱሊን ብምቁፅጻር መጠን ሽኮር ደም ክረጋጋእ ዝገብሩ እዮም። እዚ ከምዚ እንዳሃለወ ኦሜጋ 3 ፋቲ አሲድስ ጸቕጢ ደም ንክትሕት፣ ህርመት ልቢ ንክረጋጋዕ፣ ስዒቡን ሓደጋ ሕማማት ልቢ፣ ስትሮክ ከምኡውን ፔሪፌራል አርተሪያል ዲዚዝ ንክቕንሱ ይገብር። ቁፅሪ 1 ጥዑይን ዝበለፀ ክእለት ምርኣይን ዘለዎ ዓይኒ ክህልወና ይሕግዝ። እንቋቑሖ ሊዩቲንን ዚግዛንቲንን ዝተባሃሉ ተረፈ ምህርቲ ዝኾኑ ውሁዳት ዘወግዱ ወይ ድማ አንቲኦክሲደንት ዝሓዘ ብምዃኑ ብምኽንያት ዕድመን ዘይግቡእ ምዕባለን ንዝመፁ ፀገማት ዓይኒ ዝኾኑ ማኪላር ዲጀነሬሽን ኤንድ ካትራክት ዝበሃሉ ሕማማት ይከላኸለልና። ዚግዛንቲን ጥዕና ኮርንያን ሬቲናን ክሕለው ብምግባር ብጨረር ዓይኒ ወይ ድማ ኣልትራቫዮሌት ሬይስ ንዝመፅእ መጉዳእቲ እዚኣቶም ክፍልታት ዓይኒ የትርፍ። ብተወሳኺ እንቋቑሖ ልዑል መጠን ቫይታሚን A ዘለዎ ብምዃኑ ጥዑይ ኮርንያ ከምኡውን ሬቲናን ክህልወና ይሕግዝ። ዕፅረት ቫይታሚን A እቲ ቀዳማይ ምኽንያት ዓይነ ስውርነት ዓለምና ክኸውን
እዚ ጸገም እዚ ድማ እንቋቑሖ መዓልታዊ ፕሮግራም ምግብና ብምእታው ክነቃልሎ ንኽእል ጸገም እዩ። ካብ ቪታሚን ኤ ብተወሳኺ ኣብ እንቋቑሖ ዝርከብ ልዑል መጠን ዚንክ ንጥዕና ሕብሪ ዘለልዩ ዋህዮታት ሬቲና ወይ ድማ ኮንስ ልዑል ኣበርክቶ ብምሓዙ ዝበለጸ ክእለት ምርኣይ ንክህልወና ዝሕግዝ ዓይነት ምግቢ ይገብሮ። ቁጽሪ 2 ንጥንኩርን ድልዱልን ዓጽሚ ሃንሴዮ ዩኒቨርሲቲ ብዘውፅኦ መጽናዕቲ መሰረት እንቋቑሖ ዘለዎ ልዑል መጠን ቫይታሚን ዲ ንህንጸትን ጽገናን ከምኡውን ሓፈሻዊ ጥዕና ኣዕጽምቲ ኣዝዩ ልዑል ኣበርክቶ ከም ዘለዎን ጸገማት ምብርባርን ምብላዕን ኣዕጽምቲ ከምኡውን ኣስናንን ወይ ድማ ኦስቲዮፖሮሲስ ድማ ከም ዝከላኸልን ይሕብሩ። ኣብ እንቋቑሖ ዝርከብ ቫይታሚን ዲ ኣብ ነብስና ንዝርከብ ካልሲየም ናብ ኣዕጽምቲ ብደንቢ ንኽሰርጽን ኣብ ጥቕሚ ንኽውዕልን ዝሕግዝ ንጥረ ነገር እውን እዩ። እንቋቑሖ ካብ ቪታሚን ዲ ወጻኢ ንህንጸትን ጽገናን ኣዕጽምትን ኣስናንን ኣድለይቲ ብዝኾኑ ውህዳት ዝማዕበለ እዩ። እዚኣቶም ድማ ካልሲየምን ፎስፎረስን እዮም። ካልሲየም መስተዋቕራዊ ጥዕናን ጥንካረን ኣዕጽምቲ ዘረጋግጽ እዩ። ፎስፎረስ ድማ ብኣንጻሩ ጥዑይ ስንን ግርጻንን ንክህልወና ዝሕግዝ ጠቓሚ ንጥረ ነገር እዩ። ቁጽሪ 3 ዋሕዲ ደም ይከላኸል። ሂሞግሎቢን ኣብ ቀያሕቲ ዋህዮታት ደም ዝርከብ ኦክሲጅን ናይ ምሽካም ከምኡውን ኣብ ደም ናይ ምዝዋር ዓብይ ሓላፍነት ዘለዎ ውሁድ እንትኸውን ኣብ ውሽጡ ናይ ሓጺን ወይ ድማ ኣይረን ሞለኪል ዝሓዘ ውሁድ እዩ። እንቋቑሖ ብሉጽ ፍልፍል ኣይረን ወይ ድማ ሓጺን ምዃኑ ብሕፅረት ኣይረን ንዝመጽእ ጸገም ዋሕዲ ደም ወይ ድማ ኣይረን ዴፊሽንሲ ኣኒሚያ ብሉጽ መከላኸሊ ሜላ ይገብሮ። ካብ ኣይረን ብተወሳኺ ኣብ ስርዓተ ምሕቃቅን ስርጸትን ከምኡውን ምጉዓዝን ኣይረን ኣዝዮም ኣድለይቲ ዝበሃሉ ንጥረ ነገራት ፎሌት ከምኡውን ፎሊክ ኣሲድ ከምኡውን ቪታሚናት B5 and B12 ዝማዕበለ እንቋቑሖ ኣብ ምክልኻል ሕማም ዋሕዲ ደም ኣዝዩ ልዑል ኣበርክቶ ዘለዎ ዓይነት ምግቢ እዩ። ቁጽሪ 4 ንብልሓትን ንቕሓትን ሓንጎል ቅድም ክብል ዝተገልጸ ልዑል ትሕዝቶ ኦሜጋ 3 ፋቲ ኣሲድስ እንቋቑሖ ኣብ ዕቤትን ህንጸትን ሓንጎል ብፍላይ ሕንጦታትን ህፃናትን ልዑል ኣበርክቶ ዘለዎ እዩ። ንምፍጣር ሓደሽቲ መትንታት ንጥዕና መትንታት ከምኡውን ንስሩዕ ምትሕልላፍ መልእኽቲ ካብ መትኒ ናብ መትኒ ኣድለይትን ጠቐምትን ዝበሃሉ ኮሊን ከምኡውን ቪታሚን B6 ወይ ድማ ፎሊክ ኣሲድ ዝበሃሉ ንጥረ ነገራት ዝሓዘ እንቋቑሖ በሊሕን ንቑሕን ሓንጎል ንክህልወና ዝገብር ዓይነት ምግቢ እዩ። ኣብ ምዕባለ ስርዓተ መትኒ ሕንጦታትን ጽንስን ኣድላይ ዝኾነ ፎሊክ ኣሲድ ኣብ እንቋቑሖ ብምርካብ ስሩዕ ዕቤት ሓንጎል ደቅና ምርግጋጽ ንኽእል። ቪታሚን B12 ካብ ምሕጋዝ ስሩዕ ዕቤት ስርዓተ መትኒ ብተወሳኺ ንተፈጥሮኣዊ ጸገማት ዘይጥዑ ውልደት ወይ ድማ በርዝ ዲፌክት ከም ዝከላኸል ብዙሓት መጽናዕትታት ይሕብሩ። እቲ ሓምሻይን ናይ መወዳእታን ንጽባቐ ቆርበት ኣጻፍርን ጸጉሪ ርእስን እንቋቑሖ ካብ ጥዕናዊ ጥቕሚ ብተወሳኺ ንጽሩይን ተሪርን ቆርበት ንጽቡቓት ኣጻፍር ከምኡውን ብሉጽ ጸጉሪ ርእሲ ኣዝዩ ተመራጺ ተፈጥሮኣዊ ሕክምና ወይ ድማ ትሪትመንት ከም ዝኾነ ብዙሓት ተመራምርቲ ይሕብሩ። ብቪታሚናት ኢን ሲን ዝማዕበለ እንቋቑሖ ምስቲ ዘለዎ ልዑል ትሕዝቶ ፕሮቲን ንጽገናን ሓፈሻዊ ጥዕናን ጸጉሪ እንተስ ብምግብነት እንተስ ብዝልከይ ደጋዊ ኣጠቓቕማ ምጥቃም ተሪርን ነዊሕን ከምኡ ድማ ተፈጥሮኣዊ ሕብሪ ዘለዎ ጸጉሪ ንክህልወና ይገብር። ብተወሳኺ እዚኣቶም ቪታሚናት ካብ ምሕላው ጥዕና ጸጉሪ ብተወሳኺ ጥዕና ቆርበትናን ኣጻፍርናን ዝበለጸ ንክኸውን ኢሉውን ብምኽንያት ምውሳኽ ዕድመ ንዝመጹ ምጭምዳታት ቆርበት ገጽ ንክጠፍኡ ብምግባር እንቋቑሖ ብሉጽ ተፈጥሮኣዊ ሜላ መሐለዊ ጽባቐ ይገብርዎ። ስለዚ ተኸታተልትና እንቋቑሖ ንህይወት ኣድለይቲ ካብ ዝበሃሉ ንጥረ ነገራት ፕሮቲን እቶም 9 ወይ ድማ 9 ኤሰንሻል ኣሚኖ ኣሲድ ዝሓዘ ካብኡ ብተወሳኺ ድማ ብዙሓት ሕማማትን ብሕፅረት ንጥረ ነገራት ንዝመጹ ጸገማት ጥዕና ዝከላኸሉ ኣድለይቲ ምህርትታት ተፈጥሮ ዝሓዘ ምግቢ እዩ። ክዳለው ከሎ ንእንሓውሶም ነገራት ትኹረት ብምግባር ግቡእ ኣወሳስዳ እንቋቑሖ ብምትግባር እወንታዊ ጥቕምታት እዚ ምግቢ ምርካብ ይከኣል። በዚሒ ኣብ መዓልቲ ክንበልዑ ዘለና እንቋቑሖ ብዝምልከት ኣንጻራዊ ኣፈላላይ ዘለዎም መጽናዕትታት ዋላ እኳ ይረኣዩ ብኣብዝሓ ብስምምዕነት ዝርከብ ግን ኣብ መዓልቲ ካብ 2 ክሳብ 3 እንቋቑሖ ኣብ እዋን ቁርሲ ተመራጻይ ብምግባር ምብላዕ ዝለዓለ ጥቕሚ ከም ዘርክብ ይሕበር። ጸገማት ሕማም ልቢ፣ ሕማም ምልዓል ጸቕጢ ደም ከምኡውን ሕማም ሽኮርያ ዘለዎም ሰባት ግና ኣወሳስዳ በዝሒ እንቋቑሖኦም ትኹረት ክገብሩሉ ዝግባእ ጉዳይ እንትኸውን ምስ ሓኪሞም ብምምካር ክንደይ እንቋቑሖ ኣብ መዓልቲ ክበልዑ ከም ዘለዎም ምፍላጥ ይኽእሉ እዮም። ስለዚ ተኸታተልትና
ኣብዚ ዘይተጠቐሱ ጥቕምታት እንቋቑሖ እንተዳ ረሲዕና ኮይና ኣብቲ ኮሜንት ሴክሽን ብምእታው ንክተፍልጡና ብምሕታት ከምኡን ላይክ፣ ሰብስክራይብ፣ ሼር ንክትገብሩ ብምሕታት ቪድዮና ንውድእ። ንምክትታልኩም ኣዝና ነመስግን። ኩዕና ብድራር ሾው ደሓን መጻእኩም።